ሰላም ጥንህብልና ውሽጥ አድን ወጣን ኮንኩም ድሏትና ተከታተሉ ክብራትን ክብራንን እዝራራ ሚዲያ ዩ ዋናውን ሞያውን ሚዛናውን ትሕሶታት ዜና ዝቀርበሉ ሰዓት መደብ ዜና ሕዝ ጀሚርሎ ናብ ዝርዝሮ ማቢልና ድሕንነትና ንምርግጋጽ ህዝብና ሰሊፍና ክንዋጋኢና ምዕራበ ትግራይ ቀበጥዋ ዝብለ መልእኽቲ ክሕልፍ ዝፀንሐ ደመቀ ዘውዱ ካብ ምዕራበ ትግራይ ክወፅእ ኮይነ ኣብ ክልል ኣምሓራ ሹመት ሃብኑ ክብል ቀዳማይ ሚኒስትር ኣብይ ኣሕመድ መልእኽቲ ከም ዝለኣኸ ተሓቢሩ ድሕንነትና ንምርግጋጽ ህዝብና ሰሊፍና ክንዋጋኢና ምዕራበ ትግራይ ቀበጥዋ ዝብል መልእኽቲ ክሕልፍ ዝፀንሐ ደመቀ ዘውዱ ካብ ምዕራበ ትግራይ ክንወፅእ እንተኮይና ኣብ ክልል ኣምሓራ ሹመት ሃብኑ ክብል ናብ ቀዳማይ ሚኒስትር ኣብይ ኣሕመድ መልእኽቲ ከም ዝለኣኸ ተሓቢሩ በተመሳሳሊ ዜና ድማ ህዝቢ ራያ ወሎ እዩ ዝብል መፈክር ከስምዕ ዝፀንሐ ዛዲግ ኣብርሃ ፕሬዚደንት ግበረኒ ዝብል መደራደር ነጥቢ ቅሪቡሎ ግዜያዊ ረብሻ ፈጢርካ ፀጥታ ህዝቢ ምርባሽ ዘላቂ ዝኾነ ኩሕለት መሬት ምውናን ዝብሉ ናብ ተግባር ንምሽራፍ ዝንቀሳቀሱ ዘለዉ እዞም ሓይልታት ኣብ ልዕሊ ህዝቢ ትግራይ ዘለዎ ምቂምን ፅልኢትን ንውልቃዊ ረብሓ ንምጥቃም ከጣመሩ ተራእዮም ኮነሬል ደመቀ ዘውዱ ንዛዲግ ኣብርሃን ትግራዋይ ንምጥፋእ ሕብራዊ ዕማም ካብ ዝጀምሩ ኣዋርሒ እንተቁፅሩ ብውዕሊ ፕሪቶርያ መሰረት ክሳብ ሰነ 30 ተመዛበልቲ ከይምለሱ ክንገብር ኢና ዝብል ስምምዕነት እውን ፈፂሞም ሓይልታት ኣምሓራ ብዝተሓሰበ መንገዲ ግዝኣት ትግራይ ዘላቂ መሬት ኣምሓራ ንምግባር እተተኻኢሉ ድማ ውዳብኦም ከጠናኽሩ ተዘይተኻኢሉ እውን ደመቀ ዘውዱ ካብ ምዕራበ ትግራይ ሃዲሙ ኣብ ኣምሓራ ላዕለዋይ ሓላፍነት ክወሃቦም መደራደር ነጥቢ እውን ኣቐሚጡሎ እዚ ከምዚ ኢሉ እንዳሃለዎ ድማ ዕላማይን ሂወተይ ንግሱ እየ ዝበለ ዛዲግ ኣብርሃ ናብ ቀዳማይ ሚኒስትር ኣብይ ኣሕመድ ፕሬዚደንት ግበረኒ ዝብል ምሕፀንታ ከም ዘቕረበ እዩ ተፈሊጡ ዘሎ ሓይልታት ኣምሓራን ፀጥታ ክልል ኣምሓራን ምስ ሹመኛታቶም ተዋሂዶም ኣብ መንነት ዘድሕበ ወፍሪ ምፅናት ዘርኢ ኣብ ልዕሊ ተጋሩ ዘካየዱ እንትኾኑ ብፍላይ ድማ ምዕራብ ትግራይ ግዝኣት ኣምሓራን ምግባር ፀረ ትግራዋይነት ደው ዝበሉ ተጋሩ ተቃወምቲ ናብ ቅድሚት ብምምፃእ ምንቅስቃሳት ክገብሩ ተራእዮም ከም በዓል ደመቀ ዘውዱ ንዛዲግ ኣብርሃን ዝበሉ ውልቀ ሰባት ንነዊሕ ዓመታት ዝፀንሐ ቂምን ህርፋንን ምርካበ ሹመት ምስ ካልኦት ሓቢርካ ምስራሕ ዝብል ረኣይ ክሕዙ ኣኽኢልዎም እዩ ኣባል ማእኸላይ ኮሚቴ ህወሓት ክኸውን ዝተነፈገ ቀፂሉ ድማ ፀረ ህወሓት ተላዒሉ ብልፅግና ኮሚቴ ኣስመላሽ ራያ ድጋፍ ብምሃብ ኣብ ራያ ኣላማጣ ልዑል ናይ ተቃውሞ ሰልፊ ክገብር ዝፀንሐ ዛዲግ ኣብርሃም ፕሬዚደንት ወሎ ንምዃን ካብ ቀዳማይ ሚኒስትር ኣብይ ኣሕመድ እውን ሹመት ከም ዝሓተተይ ተፈሊጡ ዘሎ ራያ ወሎ እዩ ህዝቢ ራያ መንነቶ ኣምሓራ እዩ ክበለ ዝፀንሐ ዛዲግ ኣብርሃ ህዝቢ ትግራይ ኣምሓራይ ንምግባር ቀዳምነት ቦታ ክሕዝ ተራእዩ ኣብ ዝሓለፈ ሰነ 2016 ኣብ ከተማ ኣላማጣ ናይ ተቃውሞ ሰልፊ ዝተኸየደ እንትኸውን እቲ ዝተረኣየ ሰልፊ ብቐፃልነት ቋሚ ንምግባር እውን ሓይሊ ኣምሓራ ምስ ብልፅግና ይስማማዕ ምህላው እዩ ዝሕበር ህዝቢ ራያ ኣምሓራይ ንምግባር ሂወተይ መስዋዕት ክገብር እየ ዝብል መደረ ከስምዑ ዝፀንሑ እዞም ሓይልታት ነቲ ዝጀመሮ ምንቅስቃስ ንምስኻዕ ድማ ህዝቢ ራያ ኣምሓራይ ንምግባር ሂወተይ መስዋዕት ክገብር እየ ዝብል መደረ ከስምዕ ዝፀንሐ ዛዲግ ኣብርሃም ነቲ ዝጀመሮ ምንቅስቃስ ንምስኻዕ ላዕለዋይ ሹመት ካብ መንግስቲ ብልፅግና ምሕታት እዩ ሓበሬታ ዘረድኡ እንዳረን ሆይ ሆይታን ሓይልታት ኣምሓራ ተወዲብና ህዝቢ እነልዕል ንዓብ ንፍጠር ብፍላይ ምዕራብ ትግራይ ምስ ርከብ ሓይሊ ኣምሓራ ሕብረት ፈጢርና ክንንቀሳቀስ ኢና ይብሉ ምስ ምምላስ ተመዛበልቲ ተታሓሒዙ ናብ ምዕራብ ትግራይ ክንኣቱ ኢና ዝብል ስምምዕነት ሕልም ጥራሕ እዩ ናብ ተግባር ኣይሽረፍን ዝብል መልእኽቲ ክሕልፉ ዝፀንሑ ኮይኖም ኣብ ምዕራብ ትግራይ ስልጣን ብሒቱ ዘሎ ደመቀ ዘውዱን ፕሬዚደንት ወሎ ንምዃን ሹመት ሓቲቱ ዘሎ ዛዲግ ኣብርሃ ሓብራዊ ዕማም እውን ጀሚሮም ክሳብ ሰነ 30 ዘይሕጋዊ ማሓውራት ፈሪሶም ዝተመዛበለ ህዝቢ ናብ መረበት ክምለስ ዝብል ስምምዕነት ፌደራልን መንግስቲ ትግራይን ምላሽ እውን ይህብልሎም ክሳብ ሰነ 30 ዘይሕጋዊ ማሓውራት ፈሪሶም ዝተመዛበለ ህዝቢ ናብ መረበት ክምለስ ዝብል ስምምዕነት ፌደራልን መንግስቲ ትግራይን ዘይሕሰብ እዩ ክብሉ ድማ ብምዕራብ ትግራይ ዓሪዶም ዘለዉ ሓይልታት ምላሽ ይብሉ ድሕንነትና ንምርግጋፅ ህዝብና ሰሊፍና ክንዋጋ ኢና ምዕራብ ትግራይ ቅበፅዋ ዝብል መልእኽቲ ዝሕልፍ ዘሎ ደመቀ ዘውዱ ካብ ምዕራብ ትግራይ ክንወፅእ ኮይና ኣብ ክልል ኣምሓራ ስልጣን ሃቡኑ ዝብል መደራደሪ ሓሳብ ናብ ቀዳማይ ሚኒስትር ኣብይ ኣሕመድ ከም ዝለኣኸ ድማ ተሓቢሩ ዘሎም ቃል ስዋኣትና እንተዘይፈፂምና ካብ ተሓታትነት ኣይንምልጥን ተመዛበልትና ብመረበቶም ከይተመለሱ ጉድኣት ስድራ ስዋኣት ዝግብኦም ክብርን ረብሓን ከይረኸቡ መሰል ዓርሰ ውሳነ ህዝቢ ከይተረጋገፀ ሓሊናዩ ንብሎ ቃል ስዋኣት ኣይህሉን ኢሉ ፕሬዚደንት ግዜያዊ ምምሕዳር ትግራይ ኣይተ ጌታቸው ረዳ መበል 36 ዓመት ዝኽሪ መዓልቲ ሰማእታት ትግራይ ፕሬዚደንት ግዜያዊ ምምሕዳር ትግራይ ኣይተ ጌታቸው ረዳ ኣቦ መንበር ውድብ ህዝባዊ ወያነ ሓርነት ትግራይ ዶክተር ደብረፅዮን ገብረ ሚካኤል ሓዊሱ ላዕለዎት ኣመራርሓ መንግስቲ
መንግስትን ውድብን አበዝ ተረኸብሉ በስተፈላለይ ምድሏት ተዓጂቡ አበ ከተማ ሐውዜን ስኽሪ ሰማዕታት ይካየደሎም ተመዛበልትና ብመረበቶም ከይተመለሱ ጉድኣት ስድራ ስዋኣ ዝግብኦም ክብርን ረብሓን ከይረኸቡ መሰል ዓርሰ ውሳነ ህዝቢ ከይተረጋገፀ ሓሊናዮ ንብሎ ቃል ስዋኣት ኣይህሉን ዝብል መደራ ዘስምዐ ፕሬዚደንት ግዜኦም ምሕዳር ትግራይ ኣይተ ጌታቸው ረዳ ዝተጋደለን ዘጋደለን ዝኽርዐሉ ኩነታት ንምፍጣር ምንቅስቓስ ንገብር ኣለና ኢሉ ኣበዝሓፀረ እዋን ተመዛበልትና ብመረበቶም ንምምላእስ ይስራሕ ከም ዘሎ ዘዘኻኸረ ኣይተ ጌታቸው ረዳ ተመዛበልትና ብመረበቶም ከይተመልሱ ጉድኣት ስድራ ስውኣት ዝግብኦም ክብርን ረብሓን ከይረኸቡ መሰል ዓርሰ ውሳነ ህዝቢ ከይተረጋገፀ ሓሊናዮ ንብሎ ቃል ስውኣት ኣይህሉን ሕድረ ስውኣት ናይ ምርግጋፅ ፅማም ኣለና ክብል ድማ ተሰሚዑሎም ብተመሳሳሊ እውን ቁጢርካ ክትውድኦም ዘይትኽእል በብእዋኑ ምእንቲ ህዝቦምን ዓዶምን ክብሉ ክብር መስዋእቲ ዝኸፈሉ ጀጋኑ ሰማዕታት እንትንዝክር ዝተኸፈለ መሪርን ክብሩን መስዋእቲ ናብ ዝሓሸ ብራኸ ዘሰጉም ኮይኑ እውን ረኽቦም መዓልቲ ሰማዕታት ምክንያት ብምግባር መልእኽቲ ዝሓለፈ ተገዳላይ ገብረ ጻድቕ ድማ ህዝቢ ትግራይ ዝኸፈሎ ክቡር መስዋእቲ ዘመራስሕ እንተሃልዩ ፈታዊ ክኸውን ኣይኽእልን ይብል መዓልቲ ሰማዕታት 15 ሰነ እንትንዝክር ዝተረኸበ ሃዋህው ሰላም ናብ መረበቱ ዘይተመልሰ ህዝቢ እኩል መፅለሊ ዘይረኸበ ህዝቢ ሒዝና ሉዓላዊ ግዛኣት ትግራይ የተመልሰን ከምኡውን ሕወት ትግራይ ተረጋገፀን ብምዃኑ ድማ ተጋሩ ሓደ ኮይና ኣንጻር መንነትና ንፅንተት ዝኸፈልናዩ መስዋእቲ ሕዚ እውን ብዝከኣለና ብመድረኽ ሰላማዊ ቃል ስኪ ብሓድነት ሰጢምና ክንሰርሕ ግድን ይብል ኢሉ ምንተ ህዝቢ ትግራይ ብፅኑዕ ሓድነት ከም ትማል ረብሪብና ክንቃለስ ይግባእ ክብል እውን መልእኽቲ ሕሊፉሎ ትግራይ ከም ትግራይ ክፈላለዩና ዝወዝኡ ሓሳባት ዝፅዕሩ ኣካላት ክንሰምዖም ኣይግባእን ወጊድ ክንብሎም ኣለና ክብል ድማ ተጋዳላይ ገብረ ጻድቃን ሓቢሩሎ ፑቲን ንደቡብ ኮርያ ጠንቂቁ ኣብ መንጎ ሩስያን ደቡብ ኮርያን ዝተኸተመ ሓበራዊ ስምምዕነት ብምጉልባት ክሓብራ ዝተስማምዓ እንትኾና ብወገነ ደቡብ ኮርያ ዝረአ ዘሎ ምንቅስቓስ ሩስያ መጠንቀቕታ ከተብ እውን ጉድን ኮይኑ ኣሎ ደቡብ ኮርያን ዩክሬን እንቲ ዕጢቓታ እቲ ንሕና ንውስኖ ብርግፅ ነዞም ዘሎ መራሕቲ ደቡብ ኮርያ ዘይሕጉስ እዩ ክኸውን ዝበለ ፑቲን ምስ መራሒ ሰሜን ኮርያ ኪም ጆንግ ኡን ኣብ ምክልኻል ሓበራዊ ስምምዕነት ድሕሪ ምፍርራሙ ድማ ናብ ቪየትናም ዝገሸ ፑቲን መግለፂ እውን ሂቡሎ ኣመኻሪ ሃገራዊ ፀጥታ ደቡብ ኮርያ ቻንግ ሆጂን ስምምዕነት ሩስያን ሰሜን ኮርያን ንሃገራዊ ድሕንነት ደቡብ ኮርያ ስጋኣት ከም ዝኾነ ብምጥቃስ ሃገሩ ዩክሬን ባዕናዊ ወታደራዊ ኣፅዋር ንምሕጋዝ ዳግማይ ክትሓስበሉ እያ ኢሉ ቤተ ፅሕፈት ፕሬዚደንት ደቡብ ኮርያ ድሕሪ መግለፂ ፑቲን ኣበ ዘውፅኦ መግለፂ ድማ ብዙሕ ተኽእሎታት እዩ ዘሎ ድሕሪ ምባል ደቡብ ኮርያን ዩክሬን ብወታደራዊ ኣፅዋር ክትሕግዝን ዘይክትሕግዝን ኣብ ሩስያ ዝምርኮስ እዩ ክብል ሓቢሩ ነቲ ኣብ መንጎ ሩስያን ሰሜን ኮርያን ተበፂሑ ዘሎ ስምምዕነት ድማ ዘለዎ ተቃውሞ እውን ሓቢሩ ዮሃን ፕስ ዝተብሃለ ማዕኸን ዜና ደቡብ ኮርያ ንዲፕሎማስያዊ ፍልፍላት ብምጥቃስ ሰብ መዚ ደቡብ ኮርያ ዘለዎም ተቃውሞ ንስምምዕ ኣብ ሃገሮም ዘሎ ኣምባሳደር ሩስያ ክፅውዕዎ ምዃኖም ይፀብፂቡ ደቡብ ኮርያ ቅድማ ኣቢላ ዩክሬን ሰብኣዊ ረድኤት ክትህብ ፀኒሓ እያ ኣዕናው ኣፅዋር ግን ብተደጋጋሚ ተሓቲታ ፖሊስ ኣብ ኩናት ንዝርከበ ሃገራት ንሓደኤን ምዕጣቅ ከምዘይፍቀደላ ብምጥቃስ ተኣቢ ሰሜን ኮርያ ንሩስያ ብሚሳኤላት ክተጥቅዓ ከም ዝፀንሐት ዝፍለጥ ኮይኑ ኣብ ናይ ሕዚ ርከቦም ድማ ፕሬዚደንት ኪም ንሩስያ ኣብቲ ኣንጻር ዩክሬን ተካይዶ ዘላ ኩናት ሙሉእ ደገፍ ከም ዝገብረላ ቃልኣት እዩ ስምምዕነት እዞም ክልተ መራሕቲ ካብ ጃፓን እውን ተቃውሞ ገጢምዎ ኣሎ ውሃቢ ቃል መንግስቲ ጃፓን ዩሽማ ሳሃያሺ ድማ ነቲ ስምምዕነት ዘይቅቡል ብምባል ሃገር ዘለዋ ተቃውሞ እውን ኣስሚዑ ኣልሸባብ ወታደራዊ ተዓሊም ወዲኦም ይምረቕ ኣለው ኣብ መንጎ ኣልሸባብን ብኢራን ዝድገፉ ኣብ የመን ዝንቀሳቐሱ ዕጡቃት ሑቲ ወታደራዊ ምትሕግጋዝ ኣሎ ኣበ ዝበሃለሉ ዘሎ እዋን ኣልሸባብ ልዕሉ ወታደራዊ ተዓሊም የካይዱ ኣሎም ኣብ ሶማል ዝርከብ ኣልሸባብ ኣብ ቤት ትምህርቲ ኮይኖም ወታደራዊ ተዓሊም እናወሰዱ ዘርኢ ምስላዊ ቪድዮ ምውዝዑ ኣዘራራ ብዛዕባ ኮይኑ ቀፂሉ ሚድያ ኣልሸባብ ነቶም ዝተመረቁ ዕጡቃት ፍሉያት ሓይልታት ከም ዝኾኑ ብኣዝዩ ከቢድ ወታደራዊ ልምምድ ዝሓለፉ ተቃለስቲ ምዃኖም እንትገልጣ ብርክት ዝበላ ማዕኸናት ዜና እውን እቲ ምስሊ ተቀባቢሉ ንኦም ኣብ ልዕሊ እስላማውያን ግፍዕን ስቃይን የውርድ ከም ዘሎ ብምትንታን ብጅሃዳዊ ምንቅስቃስ ጥራሕ ክፍታሕ ከም ዝኽእል መልእኽቲ ዘሕልፍ እቲ ምስሊ ካብ መበል 19 ደቃይቅ ጀሚሩ ድማ ኣብቲ ቪድዮ ብዛዕባ እቲ ኣብ ወታደራዊ ኣካዳሚ ቢንላደን ዝተዋሃበ ፍሉይ ወታደራዊ ተዓሊማት እውን የዘንቱ ኣልሸባብ ዳግማይ ምጥርናፉ ስጋኣት ስዒቡ ድማ መንግስቲ ሶማል ሓይልታት ዓቀብቲ ሰላም ካብቲ ሃገር ክወፁ ክናዋሕ እውን ሓቲቱ ኣሎ ክቡራትን ክቡራንን ነዚ ሰዓት ሰሓረናዮም ዕለተ ዜናን ሓበሬታን ራራ ሚድያ እዚኦም ይመስሉ ነይሮም ምስ ካልኦት ምድለዋት ራራ ሚድያ ሰናይ ግዜ ክኾነልኩም እናተመንና ራራ ሚድያ ጥበብ ይመርሕ